واهتفي بالحب أهلا رمضان. السلام عليكم ورحمة الله وبركاته. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد. ኣብ ዝሓለፈ ኣርእስትና ብዛዕባ ስያም ሮሞዳን ፈርዲ ምዃኑ፣ ሮሞዳን ዘርከቦ ኣስላማይ ክጸውም ከም ዝግብኦ፣ ዝሓመመን ዝገሸን ከኣ ከፍጥር ዕድል ከም ዝተዋህቦ፣ ጉዳይ ጥዕንኦም መገሻኦም ጥራይ ክዓጦም ድሕሪ ምሕዋይን ካብ መገሻ ብሰላም ናብ ስድርኦም ምምላስን ነተን ዘፍጠርወን መዓልታት ድሕሪ ሮሞዳን ክቐድይወን ከም ዝግባእ መግለጺ ተዋሂቡ። ሎሚ ነታ ኣያ ቁጽሪ 185 ሱረት ኣልበቀራ ሒዝናያ ዘለና ክንቅጽላ ኢና። يقول الله تبارك وتعالى: يريد الله بكم اليسر ولا يريد بكم العسر. እዚ ማለት ሓፈሻዊ ትርጉሙ ብርግጽ ኣላህ እኮ ዋኒንኩም ከፍኩሰልኩም ይደሊ፣ ከኽብደልኩም ኣይደልን እዩ። ከምቲ እንፈልጦ ህይወት ወዲ ሰብ ብግድላት ዝመልአ እዩ። ነፍሲ ወከፍ ናይ ህይወት ግድል ድማ ትጠልቦ ዓቐን ተጻዋርነት ኣሎ። ብዘይ ሸርዓዊ ሕጊ ብኣቋራጭ ዝስገር ግድል የልቦን። ዘጋጠመካ ሽግር ከከም ደረጃ ጽንኩርነቱ ንኽትፈትሖ ዝሓቶ ግዜን ሃልክን ስለ ዘሎ፣ ብዓቕልን ትዕግስትን ሸሪዓዊ መገድን ተገጢምካዮ፣ እቲ ኸቢድ ይፈኩስ፣ እቲ ጸቢብ ይርሁ። ድኹም መንፈስ ዘለዎ ሰብ ግን ኣብ ውሽጡ ንተጻዋርነት ዝኸውን ቦታ የብሉን። ጸድፊ ይፈጥር እሞ መደያይቦ ይፈጥረሉ ከም ዝበሃል፣ ኣብ ዲን ከቢድ ጾር የልቦን። ኣላሁ ስብሓነሁ ወተዓላ በቲ ሰፊሕ ርህራሄኡ ንኹሉ መፍትሒ ፈጢሩሉ እዩ። ካብቲ መፍትሒ ዘውረዶ ኸኣ፣ ንኣብነት ብዛዕባ ሕሙምን ገያሻይ ንኹነታቶም ኣብ ግምት ዘእተወ፣ ርእሱ ዝኸኣለ፣ ብራሕማ ዝተላዕጠጠ ፍሉይ ደንብታት ምህላው እዩ። ሕሙም ኣብ ስያም ሮሞዳን ይፍጥር። ኣብ እዋን ሰላት ብማይ ጠሃራ ክገብር እንተዘይክኢሉ፣ ብተየሙም ውዱእ ክገብር፣ ናብ ቂብላ ገጹ ክሰግድ እንተዘይክኢሉ፣ ናብ ዝጥዕሞ ሸነኽ ክሰግድ፣ ንነፍሲ ወከፍ ሰላት ኣብ ግዜአን ክሰግደን ዘጸግሞ ተኾይኑ፣ ዙህርን ዓስርን ብሓንሳብ፣ መቕሪብን ኣልዕሻን ብሓንሳብ ክሰግድ፣ ደው ኢሉ ክሰግድ ተዘይክኢሉ፣ ኮፍ ኢሉ ክሰግድ፣ ኮታ ንኹሉ መመልክዑ ገይሩሉ። ስለምንታይ እንተ ደኣ ተባሂሉ፣ لقوله تعالى: يريد الله بكم اليسر ولا يريد بكم العسر። ከምኡውን ገያሻይ እንተ ተባሂሉ፣ ከምኡ ኣብ ጠሃራ ኣብ ክንዲ መስሕ ናይ ካልሲ 24 ሰዓት ጥራይ ዝመስሕ፣ 72 ሰዓታት ካልሱ ክደርዝ ይፍቀዶ። ፈርዳዊ ሰላት ኣብ ክንዲ ኣርባዕተ ረክዓ ናብ ክልተ ረክዓ ይጎድለሉ። ዙህርን ዓስርን ብሓንሳብ፣ መቕሪብን ኣልዕሻን ብሓንሳብ ክሰግደን ይፍቀዶ። ድሕሪ ፈርድን ቅድሚ ፈርድን ዝስገዳ ሱናታት ይመሓር። ብጀካ ሱና ናይ ፈጅርን ዊትርን ካልእ የቋርጾ ማለት እዩ። ስለምንታይ እዚ ኩሉ ምጉዳል? ምኽንያቱ ኣላሁ ስብሓነሁ ወተዓላ ይብል፣ يريد الله بكم اليسر ولا يريد بكم العسر። እቲ ዝገርም ግን ድሕሪ እዚ ኩሉ መዋጽእ ምፍጣር ኣብ ኣጅሪ ቅንጣብ ኣይትጎድሎን እያ። ብዛዕባ እዚ ኣመልኪቶም ነቢይና ሙሐመድ ሰለላሁ ዐለይሂ ወሰለም ኣብቲ ክቡር ቃሎም ይብሉ፣ إذا مرض العبد أو سافر كتب له ما كان يعمله صحيحا مقيما። ወላ እውን ሓሚሙ ዓዲ ዝወዓለ፣ እቲ ቅድሚ ምሕማሙ ዝገብሮ ዝነበረ ኩሉ ሰናይ ተግባር ብቐጻልነት እዩ ዝጸሓፈሉ። ንኣብነት፣ ኣብ ሮሞዳን ተራዊሕ ትሰግድ ኔርካ፣ ዓመታዊ ዑምራ ትገብር ኔርካ፣ ብሰንኪ ዓቕሚ ምስኣን ተገዲፍካዮ፣ እቲ ኣጅሪ ይጸሓፍ እዩ። ገያሻይ እውን ከምኡ፣ ኩሉ ኣብ ዓዱ እንከሎ ዝገብሮ ዝነበረ ብመገሻ ዝኣክል ዘቋረጾ፣ ንኣብነት ከም ሱነን ራቲባ ማለት እዩ፣ ኣላሁ ስብሓነሁ ወተዓላ እቲ ኣጅሪ ይጽሕፈሉ፣ ልክዕ ሱናታት ከም ዝሰገደ ይቖጽረሉ። እቲ ወሳኒ ድልየትን ንያ ኣብ ልቢ ምሕዳርን ጥራይ እዩ። ግርም። ቀጺሉ ኣላሁ ስብሓነሁ ወተዓላ ይብል፣ ወሊቱክሚሉ ልዕዳ። እዚ እንታይ ማለት እዩ? እተን ናይ ጾም መዓልታት ወርሒ ምልእወን። እዚ ድማ ወርሒ ርኢኻ ትጅምር ጾም ማለት እዩ። ወርሒ ርኢኻ ኸኣ ተፍጥር። ከምኡ ትርጉም ናይዛ ኣያ፣ እቶም ብሰንኪ መገሻ ወይ እውን ሕማም ወርሒ ሙሉእ ዘይጸንኩም፣ ድሕሪ ሮመዳን ነተን ዘፍጠርኩመን መዓልታት ብምጻም ወርሒ ምልእወን። 29 መዓልታት ተኾይነን ናይ 29 መዓልቲ፣ 30 ተኾይነን ድማ ናይ 30 መዓልቲ ሕሳብኩም ዕጸዉ፣ ተክእወን ማለት እዩ። ናይ ሎማዓንቲ ትምህርትና ኣብዚ ይዛዘም። ኣብ ዝመጽእ ነዛ ኣያ ክንቅጽላ ኢና እንሻ ኣላህ። هذا والله أعلم، وصلى الله على نبينا محمد وعلى آله وصحبه. واهتفي بالحب أهلا رمضان.